سلام زي خبركم تخطاتلتي بين تي في نلو معربي 16 سنه قداماي تحستو علته وزيناتات زلكم متيلخو كموترو كيساف تصمدباتنا نخت كتاتلونا اندعدمكو بقدامنت ارست زينا اب ليبيا بحما كونتات زصن حسوسان 4 ኤርትራውያን ናብ ሩዋንዳ ግዒዞም ኢትዮጵያ በክልል አምሓራ መንጎ ሰራዊትን ህዝብን በስተኻይደ ግጭት ሓያሎ ሰባት ግድያት ሞትን መቅሰልትን ኮይኖም አምሓዳሪ ዞባ ዳርፉር ተቀቲሉ ኣብ ካናዳ ከባቢ ዊኒፔግ በዘጋጠመ ሓደጋ ብውሕዱ 15 ሰባት ሞይቶም ኣብ ሓደ ሆቴል እንግሊዝ ተዓጽወ ስደተኛ ስድራ ሓገዝ ትምህጸን ከም ዘላን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኣብ ሊብያ ብሕማቅ ኩነታት ዘጸንሑ 64 ኤርትራውያን ናብ ሩዋንዳ ግዒዞም ኣብ ሊብያ ብሕማቅ ኩነታት ዘጸንሑ 64 ኤርትራውያን ኣብ ሩዋንዳ ናብ ዝርከብ ግዚያዊ መጽንሕ ከም ዝኣተው መንግስቲ ሃገር ኣፍሊጡም እቲ ኤርትራውያን ስደተኛታትን ሓተት ተዋን ብ12 ሰነ ካብ ሊብያ ተበጊሶም ናብ ሩዋንዳ ድሕረ ምእታው ካብ ከተማ ኪጋሊ ኣስታት 50 ኪሎ ሜትር ንደቡብ ርሒቑ ናብ ዝርከብ ጋሾራ ዝተባሃለ ግዚያዊ መዕቆቢኦም ተሰጋጊሮም حورات هاجرات ኣብ ሊብያ ብሕማቅ ኩነታት ንዝርከቡ ስደተኛታትን ሓተት ተዋን ናብ ሩዋንዳ ምግዓዝ ኣብ 2019 ካብ ዝጅምር ኣህጉራዊ ማሕበር ስደተኛታት IOM ንመበል 14 ግዚኡ ሓተት ተዋ ናብ ሃገር ኣብጽሑ ዘሎም ኣብ ሳልስት እዚ ካብ ሊብያ ናብ ሩዋንዳ ካብ ዝተጓዓዙ 134 ስደተኛታትን ሓተት ተዋኖቶም 64 ኤርትራውያን ክኾኑን ከሎ 35 ሱዳናውያን 17 ኢትዮጵያውያን 15 ሶማሊያውያን ክልተ ካሜሩናውያን ሓደ ድማ ተወላዲ ማሊዮም ኢትዮጵያ በክልል አምሓራ መንጎ ሰራዊትን ህዝብን በስተኻይደ ግጭት ሓያሎ ሰባት ግድያት ሞትን መቅሰልትን ኮይኖም ኣብ ኢትዮጵያ በክልል አምሓራ ምዕራብ ጎጃም ኣብ ዝርከብ ሓያሎ ከባቢታት ኣብ መንጎ ሰራዊትን መንግስትን ህዝብን በስተኻይደ ግጭት ሓያሎ ሰባት ከም ዝሞቱን ከም ዝቆሰሉን ዝተፈላለዩ ምንጭታት ዜና ካብታ ሃገር አረጋጊፀን ብፍላይ ዶምቦ ጫብ ዝተባለ ከተማ ህዝቢ አንጻር ሰራዊት ኣብ ዝተላዕለሉ አጋጣሚ በስተኸፍተ ተውሲ ንዓብን ብውሕዱ 3 ሰባት ከም ዝተቀተሉን 18 ድማ ከም ዝቆሰሉን ነሰበ ስልጣነት ከባቢ ብሙካስ ዶቼ ቪለ ገሊጹም እትግጭታ በከተማታት ፍኖተ ሰላምን ጂጋኑን ከም ዝተኻይደ ዝሕብራ ካልኦት መርበብ ዜና ብወገነን ዝወረደ ጉድኣት በዝርዝር ኣይተቐሳን ጠንቀቲ ብ11 ሰነ ዝተኻይደ ግጭት ህዝብን ኣብተን ከተማታት ንዝኣቱ ሰራዊት ንምዕጋት ኣብ ዝፈተነሉ እዋን ከም ዝተላዕለ ተሓቢሩ መንግስቲ ኢትዮጵያ ሓይልታት አምሓራ ዕጥቆም ክፈቱ ድሕሪ ዝሕለፉ ኣዋጅ ኣብታ ክልል ተደጋጋሚ ተቃውሞን ግጭትን ክረአ ጸኒሑ እቲ ግጭታት ነዚ ዝሓለፈ ልዕሊ ሓደ ወርሒ ዝሒሉ እኳ እንተሎ ኣብ መንጎ መንግስትን ህዝቢ ክልል አምሓራን ዘይምትእማንን ምትፍናንን ንዓበይ መጽእ ምህላው ዝተፈላለዩ ወገናት ካብታ ሃገር ይመልክቱ አምሓዳሪ ዞባ ዳርፉር ተቀቲሉ አምሓዳሪ ዞባ ዳርፉር ካሚስ አቦከር ነቶም በጀነራል መሐመድ ሐምዳን ዳጋሎ ዝምርሑ ሓይልታት አዲኤም አልሰሪዕ ድሕሪ ምንቃፉ ኣብ ውሽጢ ሰዓታት ከም ዝተቀተለ ተገሊጹም እቲ አምሓዳሪ ኣብ መደበር ቴሌቪዥን ብምቕራብ ኣብ ምዕራብ ዳርፉር ዘሎ ግጭት ሓይልታት ጀነራል ዳጋሎን መሻርክቶም ዝኾኑ ዓረብ ሚሊሻን ዝውልዑ ምዃኑ ብምግላጽ ዓለም ለኻዊ ምትእትታው ክግበር ድሕሪ ምጽውዑ ተቀቲሉ እቲ ሎሚ ካልኣይ ወርሒ ዘውፅር ኣብ መንጎ በጀነራል ዓብደልፈታህ አልቡርሃን ዝምራሕ ሰራዊት ሱዳንን ሓይልታት ዳጋሎን RSF ዝተወለደ ግጭት ኣብ ዳርፉር ኣብ መንጎ ብሄራት ምትፍናን ከም ዝሰዓበ ይግለጽ ሓይልታት አልሰሪዕ ነቲ አምሓዳሪ ምዕራብ ዳርፉር ጨውዮም ረሽኖም ክብል ሰራዊት ሱዳን ከሲሱሎ እቶም ሓይልታት እንትኾኑ ግን ነቲ ክሲ ነፂጎም ኣለዎም ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮ ወታደራዊ ክዳን ሓይልታት አልሰሪዕ ዝለበሱ ጥቃት ብረቡዕ ነቲ አምሓዳሪ ኣብ ቀይዲ ከእትዎ ዘርኢ እዩ እንትኾነ ግን እቶም በጀነራል ሒሚቲ ዝምርሑ ሓይልታት ሕጊ ኣልቦ ዝኾኑ ወገናት ከም ዝቀትሉ ብምግላጽ ኣባላቶም ንኸድሕንዎ ናብቲ ኣብ ከተማ አልጄኒና ዝርከብ ማዓስከሮም ከም ዝወስዱ ተዛሪቦም بدحري جنت معسكر كام زت وررن إتام محداري تجويه بزحزن أجاب تقتلو كبلو حيلتات آل سريع قاليتهم أبز زوا من أفريقيا ومبكول زلو من عرب ومبكول زلو ميليشان ننوح زغط سله نابقف عن كتلة زم الرحمة تفنان وطرن متسنحو يفلت عبد دارفور زت تفتسمة قفعتات عم بالإسران حادن في الزمن زت تفتسمة فلامي متسنات عليه مخانو يقلت نتهم ميليشا زت قف من قستي أدلو يقبر لهم كم زلو بمقصاص دمه مسلو من غوار كسابعت كوالسي مكير بس هم يوم
ጃንጃዊድ ተባሂሎም ዝፍለጡ ሚሊሻ ቀንዲ ካብቶም ነቲ ግፍዕታት ፈጺሞም ተባሂሎም ዝኽሰሱ እዮም ሓይልታት አደልዒም አልሰርዕ ድማ ካብ ጃንጃዊድ ዝበቆሉ ኮይኖም ብፕሬዝደንት ነበር ዑመር አልበሽር ዓቢ ደገፍ ተገይሩሎም ርእሶም ዝኻሉ አሃዱ ብምዃን አካል ሓይልታት ጸጥታ እቲ ሃገር ክኾኑ በቂዮም እዮም እታ በቲ ኣብ መንጎ ክልቲኦም ወገናት ክካየድ ዝጽንሐ ውግእ ዝተሓመሰት አልጄኒና ርእሰ ከተማ ናይቲ ዞባ እያ ነታ ከተማ ኣብ ምዝማት ዝርከቡ እቶም ሓይልታትን ካልኦት ዓረብ ሚሊሻን ነቶም ኣፍሪካውን በቆል ዘለዎም ማሕበረሰብ ኢላማ ይገብሮም ከም ዘለው ይንገር ከተማ አልጄኒና ኣብ ዳርፉር እትርከብ ተእምርቲ ሓይሊ ጸለምቲ ኣፍሪካውያን ተባሂላ እትርአ ብርክት ዝበለ ቁጽሪ ዘለዎም ሲቪላውያን ብኣልማማ ይቅተሉ ኣለዉ ክብል ኣማሓዳሪ ኣባካር ብረቡዕ ንሱዑዳዊት መደበር ቴሌቪዥን አልሓዳስ ተዛሪቡ ነይሩ ሰራዊት ሱዳን ነቶም ግዳያትን ምክልኻል ዝገበሩ ከም ዘይነበሩን ኣባካር ገሊጹ ኣብ ዝሓለፈ ሰሙን ምስ ቢቢሲ ኣብ ዘካየዱ ቃለ መሕተቱን ቀንዲ ግዳያት ናይቲ መጥቃዕቲ እቶም ኩሙ ኣባላት ብሄር ማሲሊት ምዃኖም ሓቢሩ ነይሮም አልጄኒና በሰለስተ ኣንፈትያ ተጠቂዓ ብምብራቕ ደቡብን ምዕራብን እቲ ህዝቢ ኣብ ገዝኡን ኣብ ማዕስከራት ተፈናቐልትን እንከሉ ተጠቂዑ ሰባት መዓልታዊ ብሰንኪ ብሄሮም ኢላማ ኮይኖም እዮም ይብል ሰራዊት ሱዳን ኣብ ዘውፅኦ መግለጺ እቲ ኣማሓዳሪ ሓደ ካብቶም ኣብ 2020 ዝተበጽሐ ስምምዕ ሰላም ዝፈረሙን ኣካል መሰጋገሪ መንግስቲ ዝኾኑን መራሕቲ ዕጡቓት ተቃወምቲ ጉጅለታት ምንባሩ ጠቂሱም ማሕበር ዶብ ኣልቦ ሓካይም MSF ኣብ ዝሓለፈ ሰሙን ኣብ ዘውፅኦ መግለጺ ኣብ አልጄኒና ጥራይ ብውሕዱ 500 ሰባት ከም ዝተቐተሉ ሓቢሮም ኣማሓዳሪ ኣባካር ከም ዝበለውን ልዕሊ 2,000 ቁስላት ሕክምና ሲኢኖም ኣብታ ከተማ ተኸርዲኖም ኣሎም ልዕሊ 100,000 ካብቲ ኣብቲ ከባቢ ተወልዑ ዘሎ ግጭት ብምህዳም ናብ ጎረቤት ሃገር ጫድ ኣትዮም ከም ዘለው ጸብጻባት ሕቡራት ሃገራት የመላኽት ኣብ ካናዳ ከባቢ ዊኒፔግ ብዘጋጠመ ሓደጋ ብውሕዱ 15 ሰባት ሞይቶም ኣብ ካናዳ ግዛት ማኒቶባ ብዘጋጠመ ከቢድ ሓደጋ መኻይን ብውሕዱ 15 ሰባት ከም ዝሞቱ ሰብ መዚ እቲ ከባቢ ገሊጾም እቲ ሓደጋ መንጎ ናይ ጻነት መኪናን መብዛሕትኦም ኣረጋውያን ዝጻነት ኣውቶቡስን ከም ዝነበረ ክፍለጥ ተኻኢሉሎም ፖሊስ እቲ ከባቢ እቲ ሓደጋ ኣብ ትራንስ ካናዳ ሃይዌይ ኣብ ጥቓ ካርቤሪ ካብ ዊኒፔግ ንምዕራብ ከም ዘጋጠመ ሓቢሩ ፖሊስ ማኑቶባ በትዊተር ኣብ ዝሃቡ መግለጺ ነቲ ኣዝዩ ከቢድ ጃምላዊ ሓደጋ ኢሉ ዝገለጾ ምግጫው ምላሽ ይህብ ከም ዘሎን ኩሉ ጸጋታቱ ናብቲ ቦታ ከም ዝተዋፈረን ኣፍሊጡም በመሰረት እቲ ጋዜጣዊ መግለጺ ሓንቲ ናይ ኣየር ኣምቡላንስን 12 ኣምቡላንሳትን ዝርከቦም ናይ ህጹጽዋን መካይን ናብቲ ቦታ ተላኺን ኣለዋ መብዛሕትኦም ኣብቲ ኣውቶቡስ ዝነበሩ ኣረጋውያን ካብ ዳውፊን ማኒቶባን ከባቢያን እዮም ክልተ መራሕቲ መካይን ዝርከቦም ብውሕዱ 10 ሰባት በቲ ሓደጋ ከቢድ መጉዳእቲ በጺሖም ኣብ ሆስፒታል ከም ዘለው ሰበስልጣን ተኻቢ ገሊጾም ፖሊስ ኣብ ከባቢ ሓደጋ ዘጋጠመሉ ቦታ ሓያሎ ኪሎሜትራት ናይ ጽርግያ ተዓጽዩ ስለዘሎ መራሕቲ መካይን ካልእ ኣማራጺ ጽርግያ ክጥቀሙ ሓቲቱሎም ሓደ ምስክር ዓይኒ ኣብ ዝሃቦ ሓበሬታ ኣብ ጎዳጉድ ትነድድ መኪና ከም ዝረአየን እቲ ትርኢት ዘሰንብድ ምንባሩን ሓቢሩ ወሲኹን ከምዚ ዓይነት ከቢድ ሓደጋ ርኤ ኣይፈልጥን ኢሉ ኣብ ሓደ ሆቴል እንግሊዝ ተዓጽወ ስደተኛ ስድራ ሓገዝ ትምሕፀን ካብቲ ኣብ ሱዳን ዘሎ ኩናት ሃዲማ ናብ ዓዲ እንግሊዝ ምስ ደቃ ዝኣተወት ኣደ ንሰሙናት ኣብ ሆቴል ብምጽንሓ ኣብ ሕማቕ ስነ-ኣእምሮኣዊ ኩነታት ከም ዘላ ተዛሪባ ራያን በሽር ምስ 4 ደቃያ ካብ ወታደራዊ ማዕስከር ወይ ሴይንዳ ናብ ለንደን ክትወጽእ ተገይራ ኣብ ዘዋነታ ስድራ ቤት እኹል ሰሙናዊ መቑንን መግቢ በዘይምርካባ ኣብ ጸገም ከም ዘላን ኣብ ኦክስፎርድ ኣብ ዝርከብ ሆቴል ከሽና ኣብ ዘይብላ ሓንቲ ክፍሊ ከም ዝተገደፈትን ትገልጽ ቤት ምኽሪ ከተማ ኦክስፎርድ ቦገኑ ካልእ መንበሪ ብህጹጽ ይደሊ ከም ዘሎ ይሕብር ኣብ ምፋር ሚያዝያ መንጎ ሰራዊት ተሃገርን ንኡስ ወታደራዊ ሓይልታት ህጹጽ ደገፍን ውግእ ድሕሪ ምጅማሩ ብዙሓት ሲቪላውያን ካድሙ ይራኣዩ ራያን በሽር ዜጋ ብሪጣንያ ዝኾነ በዓል ቤታ እቲ ዝነበረሉ ከባቢ ብሚሊሻታት ተኸይቡ ከሃድም በዘይምኽኣሉ ኣብ ሱዳን ክጽንሕ ተገዲዱሎም እታ ስድራ ኣብ መወዳእታ ሚያዝያ ናብ ዓዲ እንግሊዝ ኣተወት ኮይና ኣብ ኦክስፎርድ ስጡም ማሕበረሰብ ሱዳናውያን ከም ዘሎ ምስ ሰምዐት ድማ በሰለስተ ሰነ ናብታ ከተማ ኸይዳ ወይዘሮ ራያን ኩሎም ዜጋታት ብሪጣንያ ዝኾኑ ደቃ መብዛሕትኡ ግዜ ብሰንኪ ጥሜት ከም ዝበኽዩን እታ ሕማም ኣዝማ ዘለዋ ጓላ ጽሩይ ኣየር ክትረክብ ንምግባር ድማ መስኮት ናይቲ ሆቴል ሙሉእ ብምሉእ ክትከፍቶ ከምዚ ካልእትን ትዛረብ ደቃይ ከም መጠን ዜጋታት ብሪጣንያ ገዛ ክረኽቡ መሰሎም ዶ ኣይኮነን ትብል እታ ደም ኣስዒባ እቲ ዝረኽቦ ገንዘብ ንቐለብ ሓደ ሰሙን እኹል ኣይኮነን እቶም ቆልዑ ምስ ሓመሙ ናብ ሓፈሻዊ ሓኪም ዝወስዶም ብግቡእ ኸኣ ኣይምርመሩን ኢላ ናዛሪ
ዩሱፍ ኣብ ኦክስፎርድ ካብ ዝርከብ ሱዳናዊ ትካል በቲ ስርዓት ተስፋም ቆሪጾም እዮም ንባዕል ቤታ ገዲፋ ኩናት ካብ ዝካየደሉ ቦታ ዝሃደመት ኣደ ዝያዳ ደገፍ ክግበረላ ይግባእ ነይሩ ክብል ሩኢቱ ሂቡም ወሃብ ቃል ቤት ምክሪ ከተማ ኦክስፎርድ ቦጎኑ በህጹጽ ንጠልባት እታ ስድራ ቤት ዘማልእ ምቹን ዝያዳ ርጉን ጊዜያዊ መንበሪ ንደሊ ኣለና ኢሉም ኣብ ኦክስፎርድ ዝርከብ ማሕበረሰብ ሱዳናውያን መንግስቲ ነቲ ሽግር ዝሃቦ ግብረ መልሲ ካብ ዝነቕፉ ኣካላት ሓደ እዩ መንግስቲ እንግሊዝ ኣብ ካርቱም ዝርከብ ቆንስል እንግሊዝ ተዓጽዩ ብምህላውን ናብ ዓባይ ብሪጣንያ ዝግበር ዜጋታት ናይ ሙጻእ ብራታት ብምቁራጹን ኣብ ዝእዋን እዚ ናብ ስዑዲ ዓረብን ግብፅን ዝሃልሙ ሰባት ሽዑ ንሽዑ ኣብተን ሃገራት ምስ ዘለዋ ኤምባሲታት ክራኸቡ የተባባዓሎ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም